راديو إيرنا راديو إيرنا كاب كتما باريس محلالة بإرتوارن غازت إنياتا زدالو نتا راديو على توزينا قطر بمنغس إيرترا نزغرب اللاكسي ملو بملو نتيجاتو መንግስቲ ኤርትራ ብመንገዲ ያፈኘው ሚኒስትር ዜና ብዘውፅኦ መግለጺ ቀጠር ምዝተፈላለዩ ጉጅለታት ብምትሕባር ጸጥታይ ተዘርጋላ ምባሉ ነቲ ሓቂ እናልፈለጦ ንምንታይ ነዚ ዝተሰንዐ ናይ ሓሶት ክሲ ከም ዘቕረበ ንጹር ኣይኮነን ክብል ሚኒስትር ጉዳያት ወጻእቲ ሃገር ምላሽ ሂቡ። ኣብቲ ብሓሙስ 28 ሕዳር ዝወፀ መግለጺ ቀጠር ነቲ ቀሪቡላ ዘሎ ናይ ሓሶት ክሲ ትፈጽሞ ይትፈጽሞ ብዘየገድስ መንግስቲ ኤርትራ መጀመርያ በቲ ስሩዕ ናይ ዲፕሎማስያዊ መገዲ ክፈትሖ ክፍትን ነይርዎ ድሕሪ ምባል ብቐጥታ ናብ ጸለመን ውንጀላን ምእታው ጥዕና ዘለዎ ፖለቲካዊ ሰራርሕ ኣይኮነን ኢሉ ኣቐድማ ኣቢሉ ኣብ ወርሒ ሚያዝያውን ተመሳሳሊ ክሲ ካብ ሚኒስትር ዜና ኤርትራ ድሕሪ ምቕራቡ ንግስነት ቀጠር ኣብ ሃገሩ ንዝርከብ ኤምባሲ ኤርትራ ናይ ተቃውሞ መግለፂ ከም ዝሃበ ዝዝከር እዩ። እቲ መግለፂ መወዳእታ ቀጠር ኣንጻር መንግስቲ ኤርትራ ምስ ዝሰርሑ ወገናት ርክብ ከም ዘይብላ ሚኒስትር ዜና ኤርትራ ኸ ጠንቂ ናይቲ ክሲ ብምምርማር ካብ መሰረቱ መለይ መገዲ ክገብረሉ ክጽዕር ተላብዩ። ሰልፊ ሃገራዊ ኮንግረስ ሱዳን ነዚ መጽእ 10 ዓመታት ዝኾነ ፖለቲካዊ ንጥፈታት ከየካይድ ተኣጊዱ። መሰጋገሪ ቆንስል ሱዳን ነሳት 14 ተኸታታሊ ሰዓታት ድሕሪ ዘካየዶ ጽዑቕ ኣኼባ እቲ ብዑመር አልበሽር ዝምራሕ ዝነበረ ሰልፊ ዝኾነ ንጥፈታት ከየካይድ ድሕሪ ምእጋዱ ቀዋምን ተንቀሳቓስን ንብረት እውን ክህገር ከም ዝወሰነ ኣፍሊጡ። ኣብቲ ዋዕላ ብተወሳኺ ንደቂ ኣንስትዮ ኣብ ህዝባዊ ቦታታት ብዛዕባ ክኽተልኦ ዘለወን ኣገባባት ዝቕይድ ሕጊ ኣፍሪስዎ ኣሎ። እቲ ሕጊ ንኣከዳድና ደቂ ኣንስትዮ ኣብ ህዝባዊ ቦታታት ከይተረፈ ዝቕይድ ምንባሩ ይፍለጥ። ብኣሽሓት ዝቝፀራ ደቂ ኣንስትዮ ንምፍራሲ ቀያድን ፈላላይን ሕጊ መልኪተን ሓጐሰን ንምግላጽ ኣብ ከተማታት ሱዳን ወፅአን። ኣምነስቲ ኢንተርናሽናል ዝርከቦም ሓያሎ ኣህጉራውያን ትካላት እውን ነዚ ብቆንስል ሱዳን ዝተወስደ ስጉምቲ ንኣዶም ገሊጾም ኣለዉ። ኣምነስቲ መግለጺኡ ሰበስልጣን ሱዳን ነተሪፉ ዘሎ ከም ዓንቀጻት 77 78 ምስ ኣልኮላዊ መስተን ካልእ ንውልቃዊ ናጽነት ሰብ ዝገፍፍ ጽኑዕ ሕግታትን ከኣ ዳግመ ግምት ክገብሩሉ ጸዊዑ። እንተኾነ ተጣበቕቲ መሰላት ደቂ ኣንስትዮ ሱዳን ነቲ ስጉምቲ ብእወታ ንሪኦ እኳ እንተኾና መሰልና ተኸቢሩልና ኢልና ንጽምብለሉ እዋን ርሑቕ እዩ ዘሎ ብምባል ኣብቲ ሃገር ንመሰል ደቂ ኣንስትዮ ዝገፉ ሓያሎ ሕግታት ገና ከም ዘለዉ ገሊጸን። እዚ ፈሪሱ ዝበሃል ዘሎ ናብ ደቂ ኣንስትዮ ጥራይ ዘተኮረ ናይ ኣከዳድና ሕጊ ኣብ ህዝባዊ ቦታታት ዳ ተፈቒዱ እምበር ኣብ መንግስታዊ ቤት ጽሕፈታት ገና ተግባራዊ ከም ዘሎ እተን ተጣበቕቲ መሰላት ይገልጻ። ዝበዝሕ ካብቲ ሞራላዊ ሕጊ ተባሂሉ ኣብ ልዕሊ ደቂ ኣንስትዮ ዝጸንዐ ሕግታት ኣብ ዘበነ ስልጣን ኣልበሽርን ንሱ ዝመርሖ ዝነበረ ሰልፊ ሃገራዊ ኮንግረስን ዝተተግበረ ምዃኑ ይግለጽ። ኣሜሪካ ንጥሩፍ ጉጅላ ኣሸባብ ንምጥቃዕ ኣብ ሶማል ናይ ነፈርቲ ደብዳብ ኣካይዳ። እቲ ኣብ ከባቢታት ጅሊብ ዝተኻየደ ደብዳብ ብሰብ ኣልቦ ነፈርቲ ዝተኻየደ ክኸውን እንከሎ ንዘውረዶ ጉድኣት ዛጊት ዝተዋህበ ንጹር ሓበሬታ የለን። ኣብ መንግስቲ ኣሜሪካ ማእከላይ እዚ ስርሒታት ኣፍሪቃ ኣብ ዘውፅኦ መግለጺ በቲ ደብዳብ ኣብ ልዕሊ ጉጅላ ኣሸባብ ዝወረደ ጉድኣት ገና ይጻረይ ከም ዘሎ ድሕሪ ምሕባር ኣብ ሰላማውያን ሰባት ግና ዝወረደ ጉድኣት ከም ዘየላ ሓቢሩ። ብኻልእ ወገን ተቃዋሚ ውድብ ወዳጅር ናይ ሶማል ንምትእታው መንግስቲ ኢትዮጵያ ብዝምልከት መግለጺ ውፅኡ። እቲ ተቃዋሚ ውድብ መግለጺኡ መንግስቲ ኢትዮጵያ ኣብ ውሽጣዊ ጉዳይ ካልኦት ሃገራት ኢድ ኣይነእቱን ንዝበሎ ቃል ረሲዑ ንረብሓ ፕሬዚደንት መሐመድ ዓብዱላይ ፋርማጆ ይሰርሕ ኣሎ ክብል ከሲሱ። ላዕለዋይ ሓላፊ ጸጥታ ሶማል ብኣማላድነት ቀጠር ምስ ላዕለዎት ኣዘዝቲ ሰራዊት ኢትዮጵያ ብምርኻብ ኣብ ልዕሊ ተቃወምቲ ውድባት ሶማል ተንኰላት ኣብ ምእላም ተጸሚዶም ኣለዉ ክብል ወዳጅር ይኸስስ። ኣቐድማ ኣቢሉ ኣብ ወርሒ ታሕሳስ 2018 ናብ ዝተኻየደ ሓፈሻዊ ምርጫ ሶማል መንግስቲ ኢትዮጵያ ኢድ ብምእታው ንውፅኢት ምርጫ ጨዊዎ እዩ ክብሉ ተቃወምቲ ውድባት ሶማል መኽሳሶም ዝዝከር እዩ። ክቡራት ሰማዕትና ዜና ብዝተፈጺሙሎ እዚ ድምፂ ራድዮ ኤረና እዩ።